ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀለ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ሎሚ ዓመት ኣብ ታሪኹ ኣብ ቻይና ንሓምሻይ ግዜኡ ኣብ ምክያድ ዝርከብ ግሪ ዙር ጋንግፂ ዓርቢ 18 ጥቅምቲ ብራብዓይ መድረኹ ቀፂሉ ተኻይዱ። ኣብዛ መድረኽ ድማ ተቐዳደምቲ 176.8 ኪሎ ሜተር ዝርሕቐት ውድድር እዮም ሸፊኖም። ኣብዛ መድረኽ ካብ ዝተሰርዐ 176 ኪሎ ሜተር፣ እቲ 84 ኪሎ ሜተር ጎልጎል ክኸውን እንከሎ፣ እቲ ዝተረፈ ድማ ዓቐበታት ዝተሓወሶ ኪሎ ሜተራት እዩ። ኣብዚ ኣርባዕተ መድረኻት ተላዒልዎ ዝርከብ ዙር ጋንግፂ ዛጊት 10 ተቐዳደምቲ ብዝተፈላለዩ ምኽንያታት ኣንሳሒቦም ኣለዉ። 119 ተቐዳደምቲ ጥራይ እዮም ኣብ ንጡፍ ውድድር ተጸሚዶም ዘለዉ። ነዛ መድረኽ ብሪጣንያዊ ኣባል እስራኤል ፕሪምየር ቴክ ኢታን ቬርኖን ክዕወተላ እዩ ዝለዓለ ግምት ረኺቡ ኣትዩ። ጸወታ ምስ ፈለመዩ ኣብ ዓባይ ጉጅለ መጥቃዕትታት ተቐዳደምቲ ፈሊሙ። ኣቐዲሞም ድማ ኣርባዕተ ተቐዳደምቲ ዕድሎም ክፍትኑ ስካቶ ገይሮም ንቕድሚት ገስጊሶም። እዛ ድሕሪ 2 ኪሎ ሜተር ምጅማር ውድድር ዝቖመት ጉጅለ ንስዊዘርላንዳዊ ስቴፋን ቢሲገር፣ ንሆላንዳውያን ፔፒጂን ሬንደርስ፣ ታኮ ቫንደር ሆርንን ንቤልጅማዊ ስታን ዴ ውሉፍን ዝጠርነፈት ጉጅለ እያ። ኣባላት ቀዳመይቲ ጉጅለ ስቴፋን ዴ ውሉፍ ካብ መራሒ ናይዚ ውድድር ኢታን ቬርኖን ብሓሙሽተ ካልኢታት ድሒሩ ብምህላዉ፣ ኣብዛ መድረኽ ነዘን ካልኢታት ከሕውየን እንተኽኢሉ፣ ድሕሪ ምዝዛም ናይዛ መድረኽ መሪሕነት ዙር ጋንግፂ ናይ ምርካብ ትኽእሉ ዝለዓለ እዩ። ኣባል ቤልጅማዊት ጋንታ ኢንተርማርሼ ሆላንዳዊ ታኮ ቫንደር ሆርን እውን ብ10 ካልኢታት ጥራይ እዩ ካብ መራሒ ቬርኖን ተፈንቲቱ ናብዛ መድረኽ ኣትዩ። ስለዚ እስራኤል ፕሪምየር ቴክ መሪሕነት ኢታን ቬርኖን ንምዕቃብ ሓያል ስራሕ ኣብ ቅድሚኣ ይጽበያ ኣሎ። ኣብ 13 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ፔፒጂን ሬንደርስ ቀዳማይ ኣትዩ ሸሞንተ ነጥቢ ወሲዱ። ስቴፋን ቢሲገርን ስታን ዴ ወልፍን ድማ ካልኣይን ሳልሳይን ኣትዮም ብቐደም ሰዓብ ኣርባዕተን ክልተን ነጥቢ ወሲዶም። ፔፒጂን ሬንደርስ ብዝወሰዶ ሸሞንተ ነጥቢ ድምር ናይ ዓቐብ ነጥቡ ናብ 14 ኣበሪኹ ንመራሒ ኣንበሳ ዓቐብ ቤልጅማዊ ድራይስ ዴቦን ቀዲምዎ ኣሎ። ኣብ ቀዳመይቲ ጉጅለ ካብ ዘለዉ ኣርባዕተ ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓወት ዘለዎ ሆላንዳዊ ታኮ ቫንደር ሆርን እዩ። እዚ ተቐዳዳማይ ሸሞንተ ዓወታት ክህልዎ እንከሎ፣ ስዊዘርላንዳዊ ስቴፋን ቢሲገር ድማ ሸውዓተ ዓወታት ዘለዎ ተቐዳዳማይ እዩ። ኣብ 45 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 50 ካልኢትን ናይ ግዜ ጋጋ ኣንጺፋትላ። ኣብዚ ርሕቀት ኣብ ዝነበረት ናይ ዓቐብ ቅጽበታዊ ውድድር ፔፒጂን ሬንደርስ ቀዳማይ ኣትዩ ሰለስተ ነጥቢ ወሲዱ። ታኮ ቫንደር ሆርን ክልተ፣ ስታን ዴ ውልፍ ድማ ሓንቲ ነጥቢ ወሲዱ። ኣብ 62.5 ኪሎ ሜተር ናይ ነጥብን ናይ ግዜ ምቑሽሽን ኣብ ዝነበረ ቅጽበታዊ ውድድር ቤልጅማዊ ስታን ዴ ውልፍ ቀዳማይ ኣትዩ ሽዱሽተ ነጥብን ሰለስተ ካልኢታትን ናይ ግዜ ምቑሽሽ ወሲዱ። ታኮ ቫንደር ሆርን ኣርባዕተ ነጥቢ ምስ ክልተ ካልኢት፣ ፔፒጂን ሬንደርስ ድማ ክልተ ነጥቢ ምስ ሓንቲ ካልኢት ናይ ግዜ ምቑሽሽ ወሲዶም። ኣብ 69 ኪሎ ሜተር ኣባላት እስራኤል ፕሪምየር ቴክ ብሪጣንያዊ ክሪስ ፍሩምን እስራኤላዊ ጉይ ሳጊቭን ንቀዳመይቲ ጉጅለ ንምጥርናፍ ኣብ ሓያል ስራሕ ተጸሚዶም። ኣብ ቀዳመይቲ ጉጅለ ካብ ዘለዉ ኣርባዕተ ተቐዳደምቲ ኣብዚ ዓመተ ስፖርት እቲ ዝበዝሐ ውድድራት ኣካይዱ ናብዚ ውድድር ዝኣተወ ስዊዘርላንዳዊ ስቴፋን ቢሲገር እዩ። እዚ ተቐዳዳማይ ኣብዚ ዓመተ ስፖርት ኣብ 81 ናይ ውድድር መዓልትታት ተጸሚዱ። ፔፒጂን ሬንደርስ ኣብ 58፣ ስታን ዴ ውልፍ ኣብ 44፣ ሆላንዳዊ ታኮ ቫንደር ሆርን ድማ ኣብ 17 ውድድራት ጥራይ ተጸሚዱ። ኣብ 90 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሆላንዳዊ ፔፒጂን ሬንደርስ ንሳልሳይ ግዜኡ ቀዳማይ ኣትዩ ሰለስተ ነጥቢ ወሲዱ። ስታን ዴ ወልፍ ክልተ፣ ታኮ ቫንደር ሆርን ድማ ሓንቲ ነጥቢ ወሲዱ። ኣብ 125 ኪሎ ሜተር ሓሙሽተ ክለባት ሎቶ ደስቲኒ፣ ቲም DSM፣ UAE፣ እስራኤል ፕሪምየር ቴክን ባሕሬን ቪክቶሪየስን ንዓባይ ጉጅለ ኣባላተን ሰዲደን ምስ ቀዳመይቲ ጉጅለ ንምጽንባር ዝቃለሳ ዝነበራ ጋንታታት እየን። ኣብ 140 ኪሎ ሜተር ስዊዘርላንዳዊ ስቴፋን ቢሲገር ካብ ቀዳመይቲ ጉጅለ ተሪፉ። ኣብ 141 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ ደቂቕን 40 ካልኢትን ቀኒሱ። ኣብ 143 ኪሎ ሜተር እቲ ናይ ግዜ ፍልልይ ናብ 45 ካልኢታት ወሪዱ። ጸወታ ንኽዛዘም 28 ኪሎ ሜተር ምስ ተረፎ፣ ንከም ፈረንሳዊ ሬሚ ካቫግና፣ ኣሜሪካዊ ኩዊን ሲሞንስ፣ ኣውስትራልያዊ ሮበርት ስትራንድ፣ ቤልጁማዊ ሩነ ሄረጎት ዝሓቖፈት ሸሞንተ ዝኣባላታ ጉጅለ ስካቶ ጌራ ፍልልያ ምስ ዓባይ ጉጅለ ከተግፍሕ ተበጊሳ። እዛ ጉጅለ ን2 ኪሎ ሜተር ብሓባር ምስ ተጓዕዘት እያ ብዓባይ ጉጅለ ተጎቢጣ። ጸወታ ንኽዛዘም 26 ኪሎ ሜተር ምስ ተረፎ ቀዳመይቲ ጉጅለ ንዓባይ ጉጅለ ናይ 40 ካልኢታት ናይ ግዜ ጋግ ኣንጺፋትላ ፍልልይ ዓቂባ ትጓዓዝ ነይራ። ድሕሪ 2 ኪሎ ሜተር እቲ ናይ ግዜ ጋግ ናብ ሙሉእ 1 ደቂቕ ዓሪጉ። ጸወታ ንኽዛዘም 14 ኪሎ ሜተር ምስ ተረፎ፣ ዓባይ ጉጅለ ብቲም ቪዝማ ኣብ ትቕለሰሉ ዝነበረት ህሞት ቀዳመይቲ ጉጅለ ፍልልያ ምስ ዓባይ ጉጅለ ናብ 30 ካልኢታት ወሪዱ። ጸወታ ንኽዛዘም 10 ኪሎ ሜተር ምስ ተረፎ፣ ኣባል ኢንተርማርሸ ሆላንዳዊ ታኮ ቫን ደር ሆርን ካብ ቀዳመይቲ ጉጅለ ድሕሪ ምትራፉ ብዓባይ ጉጅለ ተዋሒጡ። ጸወታ ንኽዛዘም 10 ኪሎ ሜተር ምስ ተረፎ ኣብ ዝነበረት ናይ ነጥብን ናይ ግዜ ምቑሽሽን ኣብ ዝነበረ ቅጽበታዊ ውድድር፣ ቤልጁማዊ ስታን ዴ ውልፍ ቀዳማይ ኣትዩ 6 ነጥቢ ምስ 3 ካልኢታት ናይ ግዜ ምቑሽሽ ወሲዱ። ጸወታ ንኽዛዘም 9 ኪሎ ሜተር ምስ ተረፎ፣ ንስታን ዴ ውልፍን ፔፒጅን ሬንደርስን ዝሓቖፈት ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ፍልልይ ናብ 15 ካልኢታት ቀኒሱ። ኣባል AG2R ስታን ዴ ውልፍ ብሉጽ ተቓላሳይ ናይዛ መድረኽ ኮይኑ ምዕዋቱ ርጉጽ ገይሩ። ኣባላት ቀዳመይቲ ጉጅለ ስታን ዴ ውልፍን ፔፒጅን ሬንደርስን ዕድል ኣይገበሩን። ጸወታ ንኽዛዘም 2.5 ኪሎ ሜተር ምስ ተረፎ ወዲቖም ብዓባይ ጉጅለ ተጎቢጦም። ኣብ መወዳእታ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር፣ መራሒ ናይዚ ውድድር ብሪጣንያዊ ኣባል እስራኤል ፕሪምየር ቴክ ኢታን ቬርኖን ንውድድሩ ብ4 ሰዓትን 2 ደቂቕን 11 ካልኢትን ብምዝዛም ዕዉት ሓምሻይ መድረኽ ዙር ጋንግጺ ኮይኑ። ካብ ዕዉት ግዜ ከይከሰሩ ኣባል ኣስታና ጀርመናዊ ማክስ ካንተር ካልኣይ፣ ኣባል ባሕሬን ቪክቶሪየስ ኢጣልያዊ ኣልቤርቶ ቡርቶሚሶ ድማ ሳልሳይ ተርታ ሒዙ። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ኣባላት ሊደል ትሬክ ዝሓዝዎ ደረጃ ምስ እንዕዘብ፣ ካብ ዕዉት ግዜ ከይከሰሩ ሻምፒዮን ኤርትራ ናትናኤል ተስፋጽዮን መበል 16፣ ኣማኑኤል ገብረእግዚኣብሄር ድማ መበል 57 ተርታ ሒዞም ሕንጻጽ ረጊጾም። ኣብ ዙር ጋንግጺ ክልተ ናይ መድረኽ ዓወታት ኣመዝጊቡ ዝርከብ ኢታን ቬርኖን ድምር ናይ ፕሮፌሽናል ዓወቱ ናብ 11 ክብ ኣቢሉ። እስራኤል ፕሪምየር ቴክ በዚ ዓወት ተሓጊዛ መበል 153 ዓወታ ጸንቢላ። በዚ መሰረት ብሪጣንያዊ ኢታን ቬርኖን ብ15 ሰዓትን 53 ደቂቕን 28 ካልኢትን መሪሕነቱ ዓቂቡ ወጺኡ። ኣባል UAE ኮሎምቢያዊ ሳባስቲያን ሞላኖ ብ4 ካልኢት ድሒሩ ካልኣይ፣ ቤልጁማዊ ኣባል AG2R ስታን ዴ ውልፍ ድማ ብ6 ካልኢታት ድሒሩ ሳልሳይ ተርታ ሒዙ። ናትናኤል ተስፋጽዮን ብ14 ካልኢታት ድሒሩ መበል 26፣ ኣማኑኤል ገብረእግዚኣብሄር ድማ ብተመሳሳሊ ግዜ ድሒሩ መበል 52 ተርታ ሒዙ። ብነጥቢ ብሪጣንያዊ ኢታን ቬርኖን ብ38 ነጥቢ ቀዳማይ ኮይኑ ይመርሕ ኣሎ። ጀርመናዊ ማክስ ካንተር ብ29 ነጥቢ የስዕቦ። ቤልጁማዊ ኣባል ሎቶ ሊዮኔል ታሚናውስ ብ22 ነጥቢ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን ኣክሹ ብ1 ነጥቢ መበል 29 ተርታ ተሰሪዑ። ሆላንዳዊ ፔፒጂን ሬንደርስ ብ28 ነጥቢ መሪሕነት ኣንበሳ ዓቐብ ተረኪቡ። ቤልጁማዊ ድራይስ ዴ ቦንድ ብ14 ነጥቢ ይስዕቦ። ካልእ ቤልጁማዊ ስታን ዴ ውልፍ ብ9 ነጥቢ ሳልሳይ ተርታ ሒዙ ይኽተሎ። ኢታን ቬርኖን መሪሕነት ብሉጽ መንእሰይ ተረኪቡ። ሰለስተ ማልያታት ናይዚ ውድድር ለቢሱ ዝጓዓዝ ዘሎ ተቐዳዳማይ እዩ። ኢጣልያዊ ኣልቤርቶ ብሩቶሜሶን ፖላንዳዊ ፊሊፕ ማሳጁክን ብ18 ካልኢታት ድሒሮም ይኽተልዎ። ናትናኤል ተስፋጽዮን ብ23 ካልኢታት ድሒሩ መበል 14 ተርታ ተሰሪዑ ኣሎ። ብጋንታ እስራኤል ፕሪምየር ቴክ ቀዳመይቲ ኮይና ትመርሕ ኣላ። ሊድል ትሬክ ብተመሳሳሊ ግዜ መበል 15 ተርታ ተሰሪዓ። ዙር ጋንግጺ ቀዳም 19 ጥቅምቲ ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 165.8 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብ ሻምፒዮን ኣፍሪቃ ሃትሪክ ብምስራሕ ታሪኽ ዝሰርሐ ኤርትራዊ ፕሮፌሽናል ተቐዳዳማይ ሄኖክ ሙሉብርሃን ኣብ ጃፓን ካፕ ናይዚ ዓመት ንምስታፍ ናብ ቶክዮ ኣምሪሑ። ዝሓለፈ ሰንበት ኣብ ኬንያ ኣብ ዝተኻየደ ውድድር ሻምፒዮን ኣፍሪቃ ናይ ጽርግያ ውድድር ንሳልሳይ ዓመቱ ኣከታቲሉ ብምዕዋት ታሪኽ ዝሰነደ ሄኖክ፣ ኣብቲ ሰንበት 20 ጥቅምቲ ኣብ ኡትሶኖሚያ ዝካየድ ናይ ሓደ ነጥቢ ፕሮ ደረጃ ዓቐን ዘለዎ ውድድር ምስ ጋንቱ ኣስታና ንምስታፍ እዩ ናብ ጃፓን ኣምሪሑ ዝርከብ። ተቐዳደምቲ ቅድሚ እዚ ውድድር ቀዳም 19 ጥቅምቲ ኣብ ከተማ ኡትሱኖሚያ ናይ ክራይተሪየም ውድድር ከካይዱ እዮም። ተቐዳደምቲ ኣብቲ ሰንበት ዘካይድዎ እንኮ ኣብ ጃፓን ናይ ፕሮ ደረጃ ዘለዎ ውድድር ኣብ 10.4 ኪሎ ሜተር ዝተሓጽረ 16 ዙርያታት ብድምር 164 ኪሎ ሜተር ንውሓት ዝሽፍን ውድድር ከካይዱ እዮም። ቢንያም 2 ሕዳር ኣብ ጃፓን ኣብ ውድድር ክጽመድ ምዃኑ ተገሊጹ። ኣብ ጃፓን ዝካየድ ካብ ናይ UCI ውድድራት ወጻኢ ዝኾነ ንጃፓናዊት ከተማ ሳይታማ ንምልላይ ዓመታዊ ዝካየድ ዓቢ ሽልማት ዘለዎ ውድድር ክራይተሪዩም እዩ። ኣብዚ ውድድር ጸለውቲ ተቐዳደምትን ኣብ ዙር ፈረንሳ ድሙቕ ዓወታት ዘመዝገቡ ብፍሉይ ዕድመ ቀሪቡሎም ምስ ናይ ጃፓን ስሙያት ተቐዳደምቲ ተሰሊፎም ዘካይድዎ ውድድር ኮይኑ፣ ኣብዚ ዓመት ንዕዉት ቀጠልያ ማልያ ዙር ፈረንሳ ኤርትራዊ ቢንያም ግርማይ ሓዊስካ ሰር ማርክ ካቨንዲሽ፣ ያስፐር ፊሊፕሰን፣ ሮማን ባርዴት፣ ፕሪሞዝ ሮግሊች፣ ክሪስ ፍሩም፣ ጆን ደኩንኮል፣ ፔሎ ቢልባኦ፣ ኣንቶኒዮ ቱጊስ፣ ቪክቶር ካምፔናርትስን ዝርከብዎም ተቐዳደምቲ ክወዳደሩ ትጽቢት ይግበረሎም። ካብ 2013 ጀሚሩ ዓመታዊ ዝካየድ እዚ ውድድር ኣብ ዝሓለፈ ዓመት ታሽዓይ መደብ ውድድሩ ኣብ ዘሰላሰለሉ ስሎቬንያዊ ታደይ ፖጋቻ ቀዳማይ ኮይኑ ክዕወት እንከሎ፣ ሴፕ ኩስን ፔተር ሳጋንን ድማ ካልኣይን ሳልሳይን ደረጃ ሒዞም ኣብ ፖድየም ከም ዝዛዘሙ መዛግብቲ ናይዚ ውድድር ይሕብሩ። እዚ ውድድር 2 ሕዳር ክካየድ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።